ደልሃመት፣ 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 ደልሃመት። ጉዕዞ ኮይኑ እሾኽ ብእሾኽ ብዘይመርከቲ፣ ጥልመት ምክሕሓድ ኮይኑ መናወፂ። ሰብ እውን እቲ ክቡር ኮይኑ መላገፂ። ዓለም ተምትና እሞ ሰብ ክባ ምረፂ። ውረድ ደይብ እምባ ሩባ፣ ሕልሚ ምንባረይ ንክረኽባ። እንክቃለስ ኣብ ጸላም ብሃሰስ፣ ዝደኸመት ነብሰይ ንኽትድበስ። ፍቕሪ ሰዓሪ ሓጎስ ነበረ። በየነ፣ ሎሚ ታዊተ ነይረ። እ? እሞ እንታይ እዩ? ቀቲልካዮ? ኣይገርምን። ካልእ ዕላማ ኣለካ ዶ? ኣብ ርእሰይ ሕማቕ ሓሲብካ ትብል ዝነበርካ። እንታይ እሞ ፈሊጠ በይኑ? ኩሉ ነገር እኮ ሓዋዊስካለይ። ዕላማኻ እኮ ምንጻር ኣቢሉ። እቲ ጽቡቕ መዓልቲ ውዒልና። እ? ኸይድ መሲኻ። እሞ እታ ከቢዳቶ ዘላ ነገር እኮ እያ ጠፊኣትኒ ዘላ። ነተን ቆልዑ ገለመለ ጠባቢሩ ምውጻእ ጠፊእዎ። ኣብቲ ገዛ ኸኣ ኣታውን ወጻኢን ኢልካኒ። ኣይ፣ ሕጂ ዝግምቶ ዘለኹ እኳ ዝጭክነሉ እዩ ዘይመሰሎ ነይሩ ክሳዕ ሕጂ። ዋ፣ ኖ፣ ስልችዋና ንኺድ እምበር። እሺ። ከመይ ውዒልካ? ጌች፣ እንታይ ጌርካ? እንታይ ክገብር ዲኻ ገዲድካኒ? ነዚ ውሳነ ባዕልኻ ኢኻ መሪጽካዮ፣ ዮኤል። ጠቕሊልኩም እምበር ሓዳርኩም ክትገብሩ። ኣነ ኸኣ ሕዊ ሂቡ። ኡፍ፣ ግደ ሓቂ እኮ። እዛ ናብራና ከም ትፈልጥያ እያ። እዘን ኣቆልዑት ኣቦአን ብህይወት ኣሎ። ምህላዉ ጥራይ ከይኣክል ከኣ ካብ ኢደን መንዚዑ ክወስደን እዩ ዝሓስብ ዘሎ። ዳናይት ኣቐቢጸ፣ ኣብያ ምሽ ኣቐቢጸ። ንመርዓ ትዳሎ ኣላ። መርዓ ትውዳእ ኣላ ዮኤል ዓርከይ። ኣነ ዘጨንቐኒ ዘሎ ግን ማማ ትሓስቦ ዘላ በቃ ፈጺሙ በዓል ንምግሃዱ ክኸውን ዘይክእል ነገር። ኣንታ ቢኒ፣ ከመይ ድዩ ገሪሙኒ ዘሎ እዚ ሕማቕ ኣጋጣሚ? ከመይ ዘይገርመኪ? ከመይ ዝበልዎ መስደምም ኣጋጣሚ ድዩ ተፈጢሩ ዘሎ? እወ ኣነ ደቂ ግርማይ ዝኣክል ንሱን ሃብቱን ኣቦ ሒዝካስ ንቁርን ንጥሜትን ተፈሪደን ዘን ቆልዑ። ወይ ደኣ ዓርኪ ኮይኑ በቲ ሕመቑ የሕሊፈ ክህቦ ኢለ ዶ ኾነ? ኣንቲ ግርማይ እኮ ሰነፍ፣ ሓደ ጨካን ሰብ እዩ። ጋኔን? ጋኔን እዩ እዚሲ። ዋእ! ከመይ ዝበላ ምጭዋት ቆልዑ ኩሉ ባህጊኤንሲ። ኣንታ በይነይ፣ እንታይ ኾንካ ጉሒፍካዮ እንተተባህለስ እንታይ ይብል? ከምኡ ብሰንኪ ሕመቑን ብሰንኪ ሰነፍ ምዃኑን ዘለዋኺ ንኹሉ መስላ ቆልዑ ስቕ ኢሉ ዝሪኦ ዘሎ። ዋእ! ሕራይ! ዋእ! እንተኾይኑ ኸ ይሕግዘን? ኣይ መሊኡ ዝፈስስ ሃብቲ እንድዩ ዘለዎ። እታ ኣዲኤን ከሊኣቶ እምበር፣ እሱ ደኣ ተደይወሰድክወን ኢሉ እንድዩ መሬት ዝፍሕር። እሳ ግን ከም ዘይቀርበን ጌራ ርሒቓቶ። ዋእ! ኣዲኤን ደኣ እንታይ ኮይና ትኸልኦ? እንድሕር ዝደልየን ኮይኑ ደኣ። ኣነ ኸኣ ንቁርን ጥሜትን ፈሪድወን ደኣ በልኩ እምበር። ሓቃ። እንታይ ኮይኑ ኢላ እያ እሞ ክትብሎ? ንስኺ ዝፈልጥ እንዲኺ። ሓደ ቆልዓ ዝወለደላ ንእሽተይ ሰበይቲ ከም ዘላቶ። ወይለይ፣ ወይለይ። ሓቅኻ እባ። ኣንቲ ንሱ ደኣ ነዘን ኣዲኤን ነዘን ቆልዑ ሓዳር ክገብረልኪ ኢሉ ከም ዘየምጽኣ፣ እሱ ግን ምስ ካልእ ብዕልግ ነይሩ። ንሱ ከይኣኽሎ ከኣ ነዛ ኣደ ወዱ ጥኒስዋ። እዚኢታት ምስ ፈለጠት ከኣ ደቃ ሒዛ ተሸሪባ። ሓቃ ጽቡቕ ገበረቶ። ወይለከ፣ እንታይ ደኣ እሞ ክገብረላ ደኣ? በባዕሉ ይጉብ ገሊኡ ክመጻ? ዋ፣ ኣንታ በይነይ፣ ንኣሚንካ ናዲ ደቅኻ ዶ ይጥለም እዩ? ግርማይ እንታይ ኢሉ ሰብ ኣለዎ? እዚ ኩሉ ጨፈፍ ኢላ ድከታ በሊዓ ዘዕበየትና ቆልዑት ሕጂ ምስ ጎበዛ ከኣ ደቀይ ተዘይሃብክኒ ኢሉ 10 ግዜ ምጽብጻብ። ክንደይ ከደፍር እዩ? ኣንታ ቢኒ፣ ወረ ከመይ ኢልካ ኢኻ ምስዚ ተዓራሪኽካ? ክንድዚ ዝኣክል ሓጢኣት ተሰኪሙ እንዳኸደ? ተካል መዓልቲ፣ ቅርስርሲ መዓልቲ ላለትኒ። ከመይ ነዛ መዓልቲ እዚኣ እንዳረገምኳ ይነብር ኣለኹ መሲልኪ? ሓቅኻ። ክፉእ ሰብ ደኣ እንታይ ክትላለየሉ ወደይ? ኣንታ ቢኒ፣ እሞ ሕጅስ ነዘን ቆልዑ ሎሚ ዶ ጽባሕ ነምጸን ኣብዚ ገዛ እንዳበልናስ በቃ ካን ክወስደን እዩ ድሌቱ? እወ፣ ከምኡ እዩ ድሌቱ። ኣነ ደኣ እዚኤን ይመስለኒ ነይሩ እዞም ግዱላት ቆልዑ። እምበር ካብ ቀደም እኮ እየ ኣነ ዝፈልጥ። ዋይ። ኣንታ ቢኒ፣ እንታይ ደኣ ኢና ንገብሮ? እዘን ቆልዑ ከም ኣዲኤን ምስ ተቐበላኒ፣ ኣብ ልበይ ምስ ኣተዋ፣ ከመይ ድየ ዝናፍቐን መሲልካ? ደሓን ሮማየ፣ ዝበልኩኺ ነገር ኣብ ሓሳበይ ተሰማሚዕኪ፣ እዘን ኣቆልዑት ምሳና ጌርና ባባን ማማን እንዳበላና ክንነብር ኢና። እዋ፣ ኣንታ ቢኒ፣ ከመይ ጌርካ እዩ እሞ ክኸውን? እዚ ጋኔን እንዶ እሞ ኮይኑ ኣቦአን። እምበር ኣነ ደኣ እዘን ቆልዑ ጥራይ ናብዛ ገዛና ይምጻ እምበር ዝኣዘዝካ ንገብር። ግርም። እንቋዕ ጥራይ ምስ ሓሳባተይ ተሰማሚዐ ኮንኩ እምበር ዝገበርና ጌርና ከነምጽኣን ኢና። ግርማይ ከኣ ኣበይ ነይሩ እዩ ሕጂ ደቀይ ካልእ ዝብል? እንታይ ዝገበራ ቆልዑት እየን ከ ምስ ሰይቲ ኣቦኡ ዝዓብያ? ኣንታ ቢኒ፣ እሞ እንታይ ኢኻ ሓሲብካ? መቸም ግርማይ ይደልየን ኣሎ እንዳበልካንስ ከፍቅደልና ኣይክእልን እዩ። እንታይ ኮይኑ ኢልና ኢና ነዛ ኣረሜን ዘፍቀድና? ብዓቢኡ ሓወንን ኣዲኤንን የፍቅዱልና ኣለዉ። ኣንታ ቢኒ፣ ከመይ ኣቢልና ኢና እሞ? ኣብዚ ገዛ ምሳና እንዳተቐመጣስ መቸም ግርማይ ሰላም ንህበና ኢልካ ትሓስብ? ሮማየ፣ መቸም እዚኦም ዝመስሉ ስድራ ናብዚ ቤት ምስ መጹ፣ ምስ መሓዙተይ ዘይተራኸብኩ፣ ስራሕ ዘይከድኩ ትብልኒ እንተኾይኑ። ጥራይ እዘን ቆልዑ ኣብዛ ገዛና ይምጻ እምበር ኣየብልን። ድሕሪ ደጊም እንታይ ዝረአ ህይወት ኣለኒ ኢልካኒ ኢኻ? ወላ እንተዘይወለድናስ በዞም ኣምላኽ ዝሃበና ቆልዑ ማሚቖና ኣብ ገዛና ኮፍ ንብል። ትርጉም እርጋን ከኣ እሱ ይመስለኒ። ኣይ፣ እርጋን እርጋን እባ ኣይትበሊ። ጋና ኢና። ኣነ ንስኽን እኮ ተባሂልና። ብድሕሪኡ ኸ? ነዞም ስድራ ሒዝና ብምስጢር ናብ ካልእ ቦታ ንኺድ። ኣበይ ድዩ እሞ ግርማይ ክረኽበና? ዋ፣ ኣንታ ቢኒ፣ ክሳብ መዓስ ኢና እሞ ካብ ግርማይ እንዳተሓባእና ክንነብር? ሕራይ ደሓን ንሕናስ ንኽእሎ በል። እዞም ቆልዑ ኸ? ትምህርቲ ኣሎ፣ ካልእ ንጥፈታት ኣሎ። ኣይከብድን ትብል? ሮማየ፣ ንግዜኡ እምበር ካብዛ ዓዲ ምውጻእና ኣይተርፍን። ክሳብ ኩሉ ነገር ዝሰልጠና ኸኣ መጀመርያ እዚ ዝተባሃልናዮ ንገብር። ብድሕሪኡ ኸኣ ኩሉ ክጸፈልና እዩ። ጽቡቕ ደሓን በይነይ ዝበልካዮ ይኹን። ጥራሕ እዘን ቆልዑ ካብ ሕሰምን ካብ ሸቑራራን ናይ ኣቦአን ዝገላገላሉ፣ ንሕና ኸኣ ካብ ጽምዋ ናይ ውላድ ንገላገለሉ ጥራይ ይኹን። ዝበልካዮ ይኹን። በቃ ሮማይ፣ ከምዚኣ ተልክኒ ኩሉ ክንገብር ኢና። ኣብ ኢድና ደኣ እምበር ኣብ ኢድ እዚ ጋኔን ጥራሽ ኣይወድቃን። በቃ ደሓን ሓንቲ ክሰምዓካ ጥራይ። ኣጆኺ ከሳልጠኒ። ስሩ ጥራይ ጸሎት፣ ጸሎት ኣይኮነን። ጸሎት ደኣ ግዜ ምጸለኹ። ሃየ በል ተዛረብ። ወረግ ንምንታይ ኢኻ 10 ግዜ እንዳደወልካ ንራኸብ ትብለኒ ዘለኻ? ወይለይ፣ ትናፍቐኒ ዲኻ? ትናፍቐኒ ዲኻ? እንታይ ዝናፈቕ ምስ ሰኣንኩ እየ ንዓኻ ዝናፈቕኩ? ንስኻ ግን ብቴሌፎን ተዛሪበካ ስለ ዘይስቆረካ ብኣካል ክረኽበካ ተገዲደ። ግርማይ፣ ንወላ ሓደ ሰብ ከይኣመንካ ንኹሉ ብዓይኒ ጥርጣረ እንዳረኣኻ ካብዛ ዓለም ክትፍለ ኢኻ። ኣነ ትፈልጥ ዲኻ? ይሁዳ ነቲ ከድሕኖ ዝመጸ ኢየሱስ ክርስቶስ ኣሕሊፉ ምስ ሃቦ፣ ብድሕሪኡ ሰብ ዝበሃል ዝእመን ኮይኑ ይስምዓኒ። ክላ ግደፈና። ተዛሪበ ኢልካ ዲኻ? ንዓይ ኢኻ ከም ተምሳል ይሁዳ ጌርካኒ ዘለኻ። ንስኻ ካብ ይሁዳ ትሓይሽ ኣይኮንካን፣ ልዕሊ ይሁዳ እምበር። ንስኻ እኮ ነታ ኣሚንካ ትበሃል በዓልቲ ቃል ኪዳንካ ውላድ ወሊድካ ክንስኻ ክሳብ ሕጂ ውላድ ከም ዝወለድካ ከይነገርካያ ብምስጢር ዝተጓዓዝካ ሰብ ኢኻ። ሕጂ ኸኣ ደዊለሎም ኣለኹ ዶ ተዛሪበዮም እንዳበልካ ነዛ ነገር ዕንክሊል ኢኻ ተብላ ዘለኻ። ሓደ ነገር እባ ኣፍልጠኒ በጃኻ። ቁርጽ እባ ኣብሎ። ሰብኣይ ዶ ኣይኮንካን ዘይትውስን? ሓቅኻ፣ ኣነ እየ ሰኒፈ። ሕጂ ግን ናይ ዝሓለፈ ውሕጅ ውሰዶ ኢለ ነዛ ኣሚነ፣ ነዛ ኪዳነ ዝበለት ትበል ኣብ እግራ ተደፊኤ ውላድ ከም ዘለኒ ክነግራ እየ ክትፈልጥ። ካብ ደሙ እኳ ድሕን። በይን፣ ሃየ እንደ ደኣ ሕጂ ኺድ። ጉየ እባ ኺድ ንገራ። ክትፈልጥ ግን ካብ ደም ክትድሕን ኢልካ ንሮማ ውላድ ኣለኒ ምስ ትብላ፣ ሮማ እኮ ክትፈልጥ ዕድሜኣ ሙሉእ ዋጋ ከፊላ ብዘይ ውላድ ከርተት ክትብል ዝጸንሐት፣ ጽባሕ ንግሆ ከምዚ ገይርኒ ኢላ ሸለው ከም ትብል ፍለጥ። ካብ ደም ክትድሕን ክትብል ስድራኣ ኸኣ ብደም ጓሎም ክሓቱኻ እዮም። ብሰንክኻ እያ ጓልና ጠፊኣ ከም ዝብሉኻ እመን። ኣታ ነዚኣ ፈሊጥካ እንዲኻ ደኣ። ነዚኣ ፈሊጥካ እኮ ኢኻ ትሓቀየኒ ዘለኻ። ነዚኣ ፈሊጥካ ኢኻ ትጎጥየኒ ዘለኻ ግርማይ። እምበር ኣነ እኮ ከምዚ ኮንኩን። ከምዚ ኮንኩን ንዓኻ። ሕጂ ግን ደሓን። ሃየ ጥራይ ናብቲ ዘምጸእካ ጉዳይ እቶ። ዘምጸኒ ጉዳይ እኮ ትፈልጦ ኢኻ በይኑ። እንዳፈለጥካዮ ብላዕሊ ኾንካ ኣይትሕተተኒ። ሓደ ካባኻ ሓበሬታ ክቕበል፣ ካባይ ድማ ሓበሬታ ክትቅበል። እንታይ እዩ ንሱ? እቲ ዝለኣካዮ ወዲ ምሸት ግድን ከተግብሮ ኢልካ ነይሩ። ኣነ ከም ዝሰማዕኩዎ ብቴሌፎን ማለት እዩ። ኣተግቢርዎ ዶ ወላ እንታይ? እንታይ ኣሎ ሓድሽ ነገር? ኣይደወለለይን ዘሎ። ተዝድውለለይ ደኣ ደዊለ እኮ ምሓበርኩኻ ነይረ። ትእዛዝካ ኣኽቢረ ኣለኹ እሞ ንብድሕሪ ሕጂ ግን ክረኽበካ ኣይደልን እየ ምበልኩኻ። በየነ፣ እዛ ጉዳይ እዚኣ ትማሊ እዚ ቆልዓ እንተዘይገይርዋ ኣነ ስቕ ኢለ እየ ግዜ ዘባኽን ዘለኹ። እዛ ነገር እዚኣ ትኸውን ኣይመስለንን። እንቋዕ እኳ በይነይ ኣይነበርኩ። ኩሉ ዝተዛረቦ ዘረባ ሰሚዕኻዮ ኢኻ። ሕጂ ኸኣ እታ ደወሉ ጥራይ እያ ትተርፈና። ደሓን ደሓን ንጽበዮ። እምበር ነብሰይ ይነግረኒ ኣሎ፣ እዛ ጉዳይ ገይርዋ ኣሎ። ደሓን ንጽበ። ንጽበ እኮ ኣለና። ደሓን፣ ደሓን፣ ሕጂ ኣነ ደቀይ ዝወስደሉ ግዜ ስለ ዝኾነ፣ ኔው ነጀው ዘይተብል ቀጣን ትእዛዝ ክነግረካ። እንታይ እዩ ሕጂ ኸ? ግደፍ እባ ግርማ። ግደፍ። ግደፍ ትእዛዝካ ኣክል። ደሓን፣ ደሓን በይኑ። እዚኣ ቀላል እያ። ንስኻን ሰበይትኻን ናብቶም ቀለውዕ እንዳኸድኩም ንሕግዞም ኣለና ዶ ንኣልዮ ኣለና ትብልዎ ዘለኹም ዘረባ ካብ ሕጂ ዘረባኹም ይኹን እግርኹም ደው ተብልዎ። እንታይ ኢኻ ትዛረብ ዘለኻ ግርማ? ንስኻ ክትሕግዘን ስለ ዘይከኣልካ እንዲና። ኣንሕና ወሸለ ኢድና መሊእልና ሓጊዝናያ እንዲኻ ከምዚ ኢልካ ትዛረብ ዘለኻ? ኣንታ ይርደእካ ድዩ? ንምንታይ ድየ ኣነ ንኖህ ካብዚ ርእሲ ምድሪ ክስውሮ ዝደሊ ዘለኹ? ምኽንያቱ ኖህ ዓንዲ ገዛ ናይቲ ገዛ ስለ ዝኾነ፣ እሱ እንተሰዊረዮ ድማ ዝበልዕኦን ዝሰትይኦን ምስ ሰኣና እተን ደቀይ እንካ ንዓ ደቅኻ ውሰደለይ ክትብለኒ እሞ ኣነ ድማ ነተን ብሩር ድመስላ ደቀይ መርሓባ ኢለ ክሓቁፍ ዶ ኣይኮንኩን? ኣታ ክንደይ ክትጭክን ኢኻ? ካን ነዘን ደቅኻስ ብጥሜት ክትቀትለን? ኣጆኻ ኣጆኻ፣ ኣነ በዓል ጸጋ ግርማይ ኣብዚ ምድሪ እዚ ከለኹ ደቀይ ብጥሜት ኣይሞታን እየን። ደቀይ ሃብኒ ኢለያ እምቢ ካብ በለትኒ፣ ደቀይ ዝበልዕኦ ስኢነን ክሳብ ውሰደለይ ትብለኒ እየ ዝጽበየን ዘለኹ እምበር፣ ኣነ ግርማይ ኣነ ንደቀይ ዝኸውን ጸጋ ዝሰኣንኩ ከይመስለካ። ንደቀይ ኣይኮነ ንኻልእ ዝኸውን እየ ኣነ ግርማይ። ደሓን ደሓን ግርማይ፣ እንተ እቲ ምሕጋዝ ኣቋርጽዮ ክብላ እየ ንሮማ። እንተ እቲ ከይዳ ምርኣይ ግን እንታይ እሞ ጸገም ከየምጽእ እዩ። ንዓኣስ ደቃ እንድዩ። ኣየ በይነ፣ ካባኻ ሕጅስ ተወርጺጽለይ ማለት ድዩ? ሮማስ ጠምየን ጸኒሐን ኣነ እዘን ቀለውዕሲ ስቕ ኢላ ሪኣተን ትኸይድ ኢልካ ትሓስብ? ሮማ ከማኻ ከብዲ የብላን፣ ቦቕባቕ እዩ ከብዳ ክትፈልጥ። ሓይልካ ኣመና ጨኪንካ ግርማ። ኣታ ነዘን ሉል ዝመስላ ቆልዑትሲ ካን ብጥሜት ክትቀትለን ወሲንካ? ነዛ ሓጻር ናይ ጥሜት ግዜ ምስ ሓለፋ፣ ሳላ ግርማይ ምድራዊት ገነት ከስተማቕር እየ ናብዚ ምድሪ። ኣለኻ ዶ? ኣለኹ ግርማይ። ንስኻ ኮነ ሰበይትኻ ካብቲ ከባቢ ገዛ ናይ ደቀይ ጠቕሊልኩም ትርሕቁ። ኖ ኣይንርሕቕን ኢና እንተልኩም ግን ወዲኦ ኣለኹ። ኣታ ክርክር ኣኺሉ። ጽናሕ በል ግርማ፣ ጽናሕ ደሓን። ቀረባ እዩ ደም ትነብዐሉ። ኣታ ቆልዓ፣ እንታይ ኾንካ ኢኻ እንዳደወልኩልካ ዘይተልዕላ? 10 ግዜ ዝኸውን ደዊለልካስ ኣብ ምንታይ ኢኻ ኣቐሚጥካያ? እንዳረኣኹዋ እየ ትም ኢለ ክሪኣ ጸኒሐ ጌታቸው። እ? ከም ዝድውለልካ ዘለኹ እናረኣኻ ኢኻ ከተድክመኒ ጸኒሕካ? እንታይ ማለትካ እዩ? ሓፍትኻ ኣብ ኢደይ ከም ዘላ፣ ህይወታ ኣብ ኢደይ ከም ዘሎ ኣይተሰቆረካን? ሓፍተይ ኣብ ኢድካ፣ ህይወት ገነት ከኣ ኣብ ኢደይ ስለ ዝኾነኒ። እንታይ ኢኻ ክትብል ደሊኻ? እንታይ ማለትካ እዩ? ንህይወት ሓፍትኻ ከተድሕን እውን እዚ ጉዳይ ኣይተሳልጦን? መመኽነይታ ተብዝሕ ኣለኻ ሕጂ እውን? ኣነ ዝዛረቦ ከም መመኽነይታ ትሓስቦ እንተኾንካ፣ ብኻልእ ከእምነካ ስለ ዘይደሊ ከም ዘለኻ ክትወስዶ ትኽእል ኢኻ። ደሓን፣ ኣነ ንዓይ ብዝርደአኒ መንገዲ ተረዲኤ ኣለኹ። ጸገም የብሉን። ኣነ ግን ንዓኻ ክጽበ ከይደቀስኩ እየ ሓዲረ። እንታይ ጌርካ ሕጂ ንገረኒ ጥራሕ። ሓደ ኢና። ኣነ እውን ህይወት ሰብ ንኸይሓልፍ ደዊለ ከይደቀስኩ እየ ሓዲረ። ኣታ ጓል መንገዲ ገዲፍካ ዝሓተካ ዘለኹ ጥራሕ መልሰለይ። ሕጂ ኣነ ምሳኻ ዝመሳሰለሉ ዝዛረበሉ መንገዲ የብለይን። ጌርካዮ ዶ ኣይገበርካዮን እየ ዝብለካ ዘለኹ። እንተዘይጌርካዮ ከኣ በፍንጫ ክትገብሮ ኢኻ። ብኻልእ ጉዳይ በፍንጫይ ተታሒዘ ስለ ዘለኹ ዝብለካ ሰሚዕካ ተኣመንካኒ ጽቡቕ። ተዘይኣሚንካኒ ግን ኣነ ወላ ሓንቲ ክገብሮ ዝኽእል ስለ ዘይብለይ ነዛ ወላ ሓንቲ ዘይትፈልጥ ሓፍተይ ጭክነላ እየ እንትብል ተኾይንካ ጨክነላ። እንታይ ኢኻ ትብል ኣለኻ እታ? ዋ፣ እንታይ ዓይነት ዘረባ ኢኻ ትዛረብ ዘለኻ? ነዘን ኣይትፈልጠን ኣይትጥየቐን ብስጋ ወላ ሓንቲ ዓይነት ዝምድና ዘይብልካ የሕሊፍካ ከይትህብስ ሓፍትኻ ትሙት? ንሓፍትኻ ኣሕሊፍካ ትህባ ኣለኻ? እወ፣ ብስጋ ወላ ሓንቲ ዝምድና የብልናን። እንተ ብመንፈስ ግን እተን ቆልዑ የሕዋተይ፣ ገነት ከኣ ናይ ስደት ኣደ እያ። ስለዚ ክልቲኡ ሓደ እዩ ንዓይ ኣብዚ ግዜ እዚ። ዩኤል፣ እንታይ ጌርካ? ኣብ ምንታይ ኣብጺሕካዮ ነገር? እዚኣ ጥራሕ መልሰለይ፣ እዚኣ እየ ዝሓተካ ዘለኹ። ጌታቸው፣ ኣነ ክሳብ ሕጂ ሕልናይ ሸይጠ ምሳኻ ዝተጓዓዝክዎ ብጣዕሚ እዩ ዘሕዝነኒ። ልዕሊ እዚ ድማ ካብ ሰብኣውነት ወጺአ ኣነ ናብ ኣራውነት ሕጂ ክሰግር ኣይደልን እየ። እቲ ኣራዊት ምዃን ንስኻትኩም ዘለኹሞ ይኣክል። እንታይ ክትብል ስለ ዝደለኻ እዩ እዚ ኩሉ ዓጀውጀው? ትእዛዝካ ኣይፍጽምን እየ ኣይገብሮን ዘስምዕ ዘሎ ዘረባኻ? ብርግጽ ትእዛዝካ ሰሚዐ እምነት ዓርከይ ምጉዳለይ ብጣዕሚ እዩ ዘጉህየኒ። ኣታ መን እዩ ጆኻ ዝብለካ ዘሎ? ምስ መን ኢኻ መኺርካ? ካበይ ኢኻ ኣምጺኻዮ እዚ ኩሉ ተቐይሩኒ ዘሎ ባህሪ? ህይወት ስደት ዕረ እንዳጠዓማና ንስኻን ከማኻን ዕረ ኣይትኹኑና በጃኹም። ኦኬ። በል ደሓን። ኣብ ሓጺር ግዜ እንታይ ከም ዝመጸካ ክትርኢ ኢኻ። ድሌትካ ግበር። እዚ ስደት እዩ። ካብ ስደት ድማ ጽቡቕ ኣይጽበን እየ። ዋ ኣታ፣ ካበይ ኣምጺኻዮ እዚ ትብዓት እዚ? መን እዩ ከምዚ ዓይነት ትብዓት ሂቡ ንሓፍትኻ ረሲዕካ ዘሎ? ህይወታ ንጽህቲ ሰበይቲ ራህዋ ከይረኣየት ንሞት ተቓሪባ ዘላ ናይ ስደት ኣደይ፣ ንሱ እዩ ሰብኣውነተይ መሊሱ ብሕልና ደኣ እምበር ብጥባሮ ገንዘብ ክዕሾ ከም ዘይብለይ ገዲድኒ። ኦኬ። ግን እታ ኣብ ሓደጋ ኣትያ ዘላ ሓፍትኻ ኣብ ግምት ኣእቲኻያ ዲኻ? ክትቀትላ ኣይትኽእልን ኢኻ። ዋላ ንኽትጭክን ዝገደደካ ጉዳይ ይሃልወካ ደኣ እምበር፣ ኣደን የሕዋትን ውሉድን ክህልዉኻ ግን ግድን እዩ። ውሽጥኻ ዘይፈልጠካ ሰብ ብዙሕ ይዛረብ። ሓቅኻ። ኣነ ተጎዲኤ ሕልናይ ክሸይጥ ዝተገደድኩ ሰብ እየ። ንዘረባኻ እዚ ከብደይ ኣይበልዓንን እዩ። ኣተሓሳስባይ ክቕይር ኣይገብረንን እዩ። ጽብብ ዝበለን ረባሺ ጨና ዘይገድፍን ገዛ ምስ ዝህልወኩም፣ ብጨና ሽጉርቲ፣ በርበረ፣ ካልእ ቀመማትን ምስ እትሽገሩ፣ ወይ እውን ሽታ ዘይፈሊ ዓይኒ ምድርን ጫማን ምስ ዝህልወኩም፣ ኦራግ ሌክጀሪ ሰንት ፍቱን መፍትሒ እዩ። ኦራግ ሌክጀሪ ሰንት ካብ ዲዛይነር ፐርፊዩም ኢንስፓየር ዝተሰርሐን ኣሲዲክ ባእታ ዘይሓወሰን ኦይል ቤዝ ጨና ኮይኑ፣ ሓንሳብ ምስ ተጠቐምካሉ ን48 ሰዓታት ከይሃፈፈ ክጸንሕ ዝኽእልን ዝኾነ ይኹን ኣለርጂክ ዘይብሉን ብምዃኑ እውን ክትጥቀመሉ ኣዝዩ ተመራጺ እዩ። ብዓቐን 500 ሚልን ሽዱሽተ ዓይነት ሰንትን ዝተሰርሐ ኦራግ ኣብ ትጥቀመሉ ሰዓት ዝኾነ ይኹን ምልክት ዘይገድፍ፣ ንሕማም ኣዝማ፣ ኣለርጂክ፣ ንህጻናትን ካልእን ኣብ ግምት ኣእትዩ ዝተዳለወ ብምዃኑ፣ ኣብ ገዛ፣ ኣብ ኦፊስ፣ ኣብ መኪና፣ ኣብ ጫማ፣ ዓይኒ ምድሪ፣ ክዳንን ካልእን ኣብ ንጥቀመሉ ሰዓት ብጥዑም ሽትኡ ሰላም ክህበና ይኽእል። ብዛዕባ ደቅኻ ግን ዝፈልጦ ነገር ኣለኒ ኢልካኒ። እንታይ ኢኻ ብዛዕባ ደቀይ ትፈልጥ? እስከ ንገረኒ። ኣይዘከርካን እንተኾነ እምበር ምርኣይ እኮ ንረኣይ ኢና። ዓርኩን መሳርሕቱን ኢና እየ። ዓርኩ ኖኖ። እስከ በል ቀጽል። እንታይ ኢኻ ክትብል ደሊኻ? ንስለ ደቅኻ ክትብል ካብዚ ኣትየ ዘለኹ መጻብቦ ከተውጻንን ንደቅኻ ድማ ሓለዋ ክትገብረለን ስለ ዝደለኹ እየ ረኺበካ። ደቀይ? መን እዩ ኣብ ልዕሊ ደቀይ ሕማቕ ዝሓስብ? ደቀይ ከበይ ኣለዉ ሕጂ? እንታይ ኢኻ ክትብል ደሊኻ ደለኻ ብዛዕባ ደቀይ? ኣጆኻ፣ ደቅኻ ኣብ ገዘን እየን ዘለዋ። ግን ንምንታይ ዕላማ እዩ ብዘይርድኣኒ ምኽንያት ደቅኻ ተጨውየን ኣብ ኢድ ሓደ ሰብ ክኣትዋ እዩ ተደልዩ ዘሎ። ስለዚ ነዚ ተሓሲቡ ዘሎ ጉዳይ ህጹጽ መፍትሒ ተዘየምጺኻሉ ምናልባት ኣብ ኢዶም ክኣትዋ ይኽእላ እየን። መን እዩ ከምዚ ዝሓስብ ዘሎ? ዳሕራይ ንስኻ ነዚ ነገር እዚ ኸ ብኸመይ ፈሊጥካዮ? እንሆ ንዓይ መሳርሕተይን ዓርከይን ጥራይ ዘይኮነ ስደት ዝሃበኒ ብሉጽ ሓወይ እዩ። ሕማቕ ኖሆን ገነትን ክርኢ ስለ ዘይደሊ ህይወት ሓፍተይ ኣብ ሓደጋ እየ ኣእትየዮ ዘለኹ። እዋ፣ ኣንታ ገሪምኒ ዘሎ። ንደቂ ግርማይሲ መን እዩ ክወስደን ዝደሊ ዘሎ? ደሓርከ ንሓፍትኻሲ መን እዩ ኣብ ሓደጋ ኣውዲቕልካ ዘሎ? ዋ፣ ንገረኒ እባ ብጃኻ። ምናልባት ትፋለጡ ኢኹም መስለኒ። ጌች እዩ ዝበሃል። ጌች? ጽቡቕ። እንታይ ኢልካ ንዓኻ? ዋላ ደኣ ሓፍተይ ኣብ ኢዶም ትሃሉ ደኣ እምበር፣ ነዛ ብሕማም ትሳቐ ዘላ ኣደ ሞታ ኣቃላጢፈ ንኖህን ደቃን ከጉህዮም ፈጺሙ ኣይተዋሓጠለይን። ስለዚ ኣይሰማማዕን ኢለዮም ኣለኹ። ገለ ክትገብር ኢለ እየ ረኺበካ። ኣንበሳ፣ ሰላም በለኒ። ኣነ ግርማይ፣ ኣነ ከማኻ ዓይነት ጅግና ዝኾነ ሰብ እየ ዝፈቱ። ሕጂ ግን ግርማይ፣ ከምቲ ህይወት ደቅኻ ዘውሓስኩልካ፣ ንስኻ ድማ ኣብዚ ግዜ እዚ ጸግዒ ኩነኒ። ትፋለጡ ትኾኑ ኢኹም ኢለ እየ ዝዛረበካ ዘለኹ። እዚ ናባይ ግደፎ። ኣጆኻ፣ ከምቲ ግርማይ ክሕግዘኒ ኢልካ ብኽፉት ልቢ ንጥቕሚ ናተይ መጺእካ ዝተዛረብካኒ፣ ኣነ ግርማይ ኣነ መን ምዃነይ ክርእየካ እየ። ሕጂ፣ ጌች ሕጂ ከም ዝሰዳ ንሓፍትኻ ክገብሮ እየ። ዋይ ቢነይ፣ ኣብዚ ዲኻ ደኣ ዘለኻ? ሮማያ። እንታይ ደኣ ቢና? ስቕ ኢለ ንፋስ ክወስድ ኢለ። ኣንቲ ሮማያ፣ እዚ ኣረሜን ግርማይ ዝበለኒ ደኣ ኣይነገርኩኽን እባ ክሳብ ሕጂ። እንታይ ኢልካ? ይገርመካ እኳ እዩ። ነዘን ደቀይሲ ክትሕግዝወን ኣይደልየኩምን እየ እኳ እዩ ዝብል ዘሎ። ወይለይ ዘይሰምዖ ዘይብለይ። እንታይ ማለት እዩ እዚኸ? ንሱ ብጭካንኡ ተገደፎስ ንሕና ዘይንሕግዘን? እሱ ደኣ ሓሳባቱ ብጥሜትን ብስእነትን ምስ ተቓልዓስ ኣዲኤን ከይፈተወት ክትህበኒ እያ እኳ እዩ ዝብለኪ ዘሎ። ስቕ ኢልካ ናይ ጽሉላት ሓሳብ። ኣንታ እንታይ ዝበልዎ ጭካነ እዩ እዚ? ካን ነዘን ካብ ብርኩ ዝተፈጥራ ቆልዑስ ጥሜት ተመንዩለን? ከመይ ዝበልዎ ሕማቕ ኣቦ እዩ? እንድዒ ሮማየ፣ ሎሚ ሎምስ ካብ ሰብ ዲኸ ተፈጢሩ ኢለ ምስ ነብሰይ እየ ዝዛረብ። በስመ ኣብ። ኣንታ እንታይ ዝበልዎ ጭካነ እዩ? ደቅኻ ደኣ ነዛ ሓንቲ ሰዓት እኳ ክጠምዩኻ ዘይትደሊ? ኣንቲ ወረግ ምስ መጠንቀቑ እዩ። ናብቲ ገዛ እቲ ተወር ኢልኩም ምስ ትኸዱ ምሳይ ክትበኣሱ ኢኹም እዩ ዝብል ዘሎ። ትብእስ ውዒሉ ትብእስ ይሕደር። ቢነይ ከኣ ዘረባ ረኺበ ኢልካ ዲኻ? ሕጅስ ግርማይ ከይበኣሰና ኢልናስ ነቲ ዝግ ዝፈትዎ ስራሕ ጽጉም ምሕጋዝ ክንገድፎ ማለት ድዩ? ሮማየ ኸኣ ኣነስ ነቲ ዘረብኡ እየ እምበር ግርማይ ተባኢስና ከ እንታይ እዩ ክተርፈና? ግደፎ በጃኻ ኢለካ እዚ ኣረሜን። ጥራይ ናይቲ ገዛ እንታይ ጌርካ? ሰሊጥካ ዶ? ዋይ፣ በዓል ሰለስተ መደቀሲ ሃገርገር ዝብል ገዛ ረኺበ ኣለኹ። ናቱስ ቅሰኒ። ጽቡቕ ገዛ ንዓና ሒዙ ምስ ደቅና ዘማሙቐና ገዛ ዓቢ ገዛ እየ ሒዘ ዘለኹ። ጽቡቕ እምበር። ዋ፣ እሞ መዓስ ዳ ኢና ክንኣትዎ? ኣነስ ናይ ብሓቂ ተሃዊኸ። ትፈልጥ ዲኻ በይነይ? ካብታ ብቐዳማይ ክወስደኒ ይደሊ እዩ ካብ ትብለኒ ኣትሒዘ በቃ ፈጺመ ኣይቀሰንኩን። ካብዛ ቅድሚ ዓይነይ ግልል ዝብላ ኮይኑ እዩ ዝስምዓኒ። እንታይ እሞ ዝጥርነፍ ዝተሓዝ ንብረት ከይህልወና እዩ። ሃየ ክዳውንትኺ ጠራንፊ። ሕጂ ከማን ኬድና ከነምጸን ኢና። ዋ፣ ጽቡቕ። ኣነ ደኣ እንታይ ደለኒ እዩ? ብዘካ ክዳውንተይን ዘን ወረቓቕትን። ሕራይ ጽቡቕ። ንዕናይ በሊ ጠራንፊ። ህልኸኛ እንድዩ ግርማይ፣ ከይቀደመና ከሎ ክንቅድሞ ኣለና። ከይትሕግዝዎም ዶ ከይትኸዱ ዶ ምባል ካብ ጀመረስ ገለ ክፋእ እውን ክሓስብ ይኽእል እዩ። ክሓስብ? እዋ፣ ኣንቲ ስለዚ ቅልጥፍ ኢልና ንኺድ። ኣንቲ ከመይ ሕማቕ ሰብ ድዩ መሲልኪ? ነዊሕ እዋን እኮ ኣነ ጸይረዮ ዝኸይድ ነይረ። እዚ እኮ ካብ መጀመርያ ኣትሒዘ ነጊረኪ እየ። ኣረሜን እዩ፣ ናይ ሰብ የብሉን ክብለኪ ከለኹ ልቢ ገይርኪ ኣይሰማዕክኒ። ኣይ እሱ እንድዩ ደኣ ንዓይ ጭንቀተይ። ካልእ ጭንቀት እኮ የብለይን። ከምዛ መንድዓት ግን ኣብ ዝባነይ ተሸኪመዮ ነዊሕ ዓመታት እየ ገይረ። ኣነ እሞ ኣበይ ፈሊጠ እንታ በይነይ። እንቋዕ በሊ ሕጂ ተፈለጠኪ። እዝስ ንደቁ ዘይኮነ ከ ንዓይ እንታይ ክኾነኒ ኢልኪ ትሓስቢ? ኣበይ ክኾነካ ደኣ? ተጠንቀቕ። ተጠንቀቕ። ከይሻቐልካ ኣይትደንጉ። ኣብዚ ከባቢና እኮ። ካብ ኩሉ ትርጉም ኣቦ እንዲዩ። ሕለፋ። ሓሊፍኪ ስዓሚ። ግማ ብልያ፣ ንዓማ ብሓድሽ ስራ ብልያ። ኣጆ። ወዲና በልያ፣ ሓሊፍኩም በልያ፣ ክልቴና ሽዑ ትምለስ። ልክዕ ምስ ሰዓማ። ሬዲ? ሬዲ? ኣክሽን። እንታይ ኢለ ወዲና? እሺ፣ በቃ። ከመይ ውዒልኩም? ደሓን ዶ ውዒልክን? ከመይ ውዒልክን ዘንዳቂ? ደሓን ዶ ቀኒኹም? ከመይ ቀኒኺ? ደሓን ዲኺ? ከመይ ቀኒኻ? ደሓን ዶ ቀኒኻ? ከመይ ቀኒኻ እዛ ጓለይ? ከመይ ቀኒኻ? ገነት ሓፍተይ፣ ደሓን ዶ ቀኒኺ? ከመይ ቀኒኺ? ደሓን ዶ ቀኒኺ? ከመይ ቀኒኺ? ሰላም ዝወደይ። እግዚኣብሔር ይመስገን። ከመይ ግርማይ። እንታይ ኮይኑ ሰብኣይ እዚ? ኣታ ንስኻ ከመይ ፍጥረትካ? እንታይ ዓይነት ስክፍታ ዘይብልካ ሰብ ኢኻ? ሚልዮናተይ ዘሚትካንስ ደጋጊምካ ከኣ ትድውለለይ ኣይትስከፍን? ጌች፣ ንዓይ ንግርማይ እናፈለጥካኒ፣ ንብረትካ ዝኣክል ዘሚተካስ፣ ህይወትካ ከይዘምተካ ኣይትፈርሕን ዲኻ? ንብረትካ ክትመልስሲ ሓፈትፈት ትብል ኣለኻ? ግርማይ፣ ደሊኻዮ ኢኻ። እንታይ ክኸውን ኢኻ ትደልየኒ ዘለኻ? ከምኡ ዓይነት ምትህልላኽ ደስ ዝብለካ ዘሎ፣ ኣብ ከምኡ ዓይነት ጌም ክትእትወኒ ትደሊ ኣለኻ? ኣታ ስማዕ፣ ንስኻ ኣይኮንካ ክትፈልጥ፣ ኣብ ሙሉእ ዓለም ዘለዉ በላሕቲ ሰባት ወዲብካ ከማን ንዓይ ክትስዕረንን ክትበልጸንን ኣይትኽእልን ኢኻ። ኣታ ሰብ እንታይ ኢኻ ትብለኒ ዘለኻ? ሰላመይ ዘይትበኒ። ክብሎ ዝደለኹ ደኣ፣ ንዓይ ንምጥቃዕ ዝኾነ ምንቅስቓስ ክትጅምር ከለኻ ሓሊፈ እየ ዝጸንሓካ ዘለኹ ክትፈልጥ። እንተ ኽኢልካ ግን ጌች፣ ምስቶም ኣብ ሃዋሳ ዘለዉ ስድራኻ ሰላም ጌርካ እንተትነብር ኣይምሓሸካን? ስምዓኒ፣ ብዛዕባ ቤተሰበይ ሓንቲ ቃል ከተውጽእ ኣይደልን እየ። እዛ ዘረባ እዚኣ ካልኣይ ግዜ ክትደግማ ኣይደልን እየ። እንተ ተረዲእካ፣ መጠንቀቕታ እየ ዘመሓላልፈልካ ዘለኹ። ሓደ ነገር ክነግረካ፣ ቻኩር ይኹን እታ ምሳኻ ዘላ ቆልዓ ብሰላማዊ መገዲ ሕጂ ሕጂ እንተሰደድካዮም ይሕሸካ። ሕራይ? ግርማይ፣ እንታይ ዓይነት ዘረባ ኢኻ ትዛረብ ዘለኻ? ናይ እንዳ መን ቆልዓ እያ? ቻኩር ከኣ ቅድሚ ሕጂ ምሳይ ከም ዘየለ ነጊረካ እየ። ኣንታ ጌች፣ ንዓይ ንግርማይ ጽቡቕ ጌርካ እናፈለጥካኒ ከለኻ፣ ንምንታይ ኢኻ ዘይትዕወተሉ ነገር ትጅምር? ስምዐኒ፣ ከምኡ ንኸይገብር ርዒድካ እንተ ደኣ ኾንካ፣ ቅሰን ኣጆኻ። ኣነ ኣብ ከምኡ ዓይነት ነገር የለኹን። ዝተወረርኩ ተወሪረ፣ ዝጠፍአ ይጥፋእ ኢለ ካልእ ህይወተይ እየ ጀሚረ ዘለኹ። እዞም ሰባት እዚኦም ምሳኻ ይሃልዉ ኣይሃልዉ፣ ኣነ ግርማይ፣ ኣነ ግን ሓሪቐ ኣብ ልዕሌኻ እንታይ ዓይነት ውሳነ ክውስን ከም ዝኽእል ግን ጽቡቕ ጌርካ ትፈልጥ ኢኻ። እሞ እንታይ ኢኻ ትብል ዘለኻ? ሓንቲ መሳቐየት ጉዳይ ስለ ዝሓዝካለይ ከተሳቐየኒ ስለ ዝደለኻ እምበር፣ ኣነ ወላ ሓንቲ ብዛዕባ ዝዛረቦ ዘለኻ ዝፈልጦ ነገር የብለይን። ወላ ሓንቲ ከም ዘይፈልጥ ከኣ ኣቐዲመ ነጊረካ። ጌች፣ ትገብሮ ዘይኮነሲ እንታይ ትሓስብ ኣነ ግርማይ ኣጥዕየ ዝፈልጥ። ቻኩር ኣብ ገለ ባር ክሰቲ ጸኒሕካ፣ ካብኡ ጨዊኻ ኣሲርካ ከኣ ብዛዕባይ ኩሉ ነገር ሓቲትካዮ። ብዛዕባ ደቀይ ምስጢር ድማ የሕሊፉ ሂብካ። ክዛረብ ዶ ሓንሳእ፣ ሓንሳእ ዶ ክዛረበካ? እሂ፣ ምጻሩ ዶ ስኢንካ ነዚ ሓቂ? ክቕጽለልካ በል። ብድሕሪኡ ብዩኤል ጌርካ ንደቀይ ክትወስደን ደሊኻ። ንደቀይ ወሲድካ ሽዑ ደቀይ ጅሆ ሒዝካ ገንዘብ ክፈል እሞ ኣነ ደቅኻ ክመልሰልካ ክትብለን ደሊኻ። ኣይኮነን ድዩ? እዚ ግምታትካ እዩ። ኣብ ባይታ ዘሎ ሓቂ ግን ኣነ ኩሉ ነገር ጸይረ፣ ኩሉ ነገር ረሲዐ፣ ከምቲ ዝበልኩኻ ህይወተይ እየ ዝገብር ዘለኹ። ውሽጥኻ ክትፈልጥ ብጓሂ ትክኽ ተክኽ እናደለየ ሕጂ ክትሕሱ ይትፈትን። ቀጣን ትእዛዝ ክበካ እየ። ኣብ መንጎ 20 ደቂቕ ትሰዶም ዲኻ ነዞም ሰባት ኣይትሰዶም ዲኻ? ግርማይ! ኣታ ሰብ! ስምዓኒ፣ ኣብ መንጎ 20 ደቂቕ ነዞም ሰባት እዚኦም እንተሰደድካዮም ጽቡቕ፣ ኣነ ኣይሰዶምኒ እንተልካ ግን ነዚ ሓቂ እዚ እመነሉ ኣይትእመነሉ፣ ኣነ ግርማይ እንታይ ክገብረካ እየ ከርእየካ እየ። ወይ ወዲ ሰበይቲ፣ ወይ ኣነ ጌች ኣነ። ዩኤል ሕማቕ ሰብ። ኦ ማይ ጋድ። ወይ ውርደት። ጸዊትካለይ ዩኤል። ኣብ ምውዳይ ኣብ መጨረሻ ጉድ ጌርካኒ ዩኤል። ዋይ ኣንታ ቢኒ፣ ዝኾነ ከይተማላእናለን እዘን ቆልዑ። እዋ፣ እንታይ ክንገብር ዲና ንኸይድ ዘለና? ዋይ፣ እቲ ሓቂ ካባ ኣይግብ ኣቢለ እንደ ረሲዐዮ። ኣይ ሮማይ፣ መቸም ብፍትወት ናይዘን ኣቆልዐት ሕምም ኢኺ ትብሊ። ዘይሎሚ ሒዝክለን ዘይከድክስ እንታይ ከይትኾኒ ኢኺ በሊ? ኤ፣ ቢነይ፣ ወላ ደኣ ይውለድ እምበር፣ ባህሪ ናይ ቆልዑ እኮ ልዕሊ እተን ዝወለዳ እየ ዝፈልጦ። እሱስ ዋሓት። ቆልዓ ኩሉ ግዜ ጋሻ ክመጽእ ከሎ ዝኾነ ነገር ሒዝካሉ ክትመጽእ እዩ ዝጽበ። ሓ፣ ብዓብዪ ሒዝናየን ምስ ከድና፣ እታ ዝደለያ ነገር ትገብርለን። እንታይ ማይ ሓሊፎ? እወ፣ እሱስ ሓቅኻ። ጽቡቕ ኣላ። እታ ገዛ ደኣ በዚ ንሸነኽ የማና እንድያ ደላ? እወ፣ ዘኪርካያ እባ። እወ፣ ንሳ እያ። ምስ ከይተረዳእና በጺሕና። ጽርግያ እንዳቆጸርኩ እንደ ክኸይድ ጸኒሐ ኣነኸ። ደሓን ቢነይ። ነዞም ገዛ ክትረኽቦም ዘለካ ህንጡይነት እዩ ዘመልክት። ወ፣ ወ፣ ኣይደቅና እንድዮም። ከምዚ ኢሎም ተጎዲኦም ተወጺዖም ክትሪኦም ከለኻሲ ጽቡቕ ኣይስምዓካን። ኣንቲ እቲ ግርማይ እንዳድውለሉ። ዋ፣ እንታይ ኮይኑ? እንታይ ደልዩ ሕጂ? ኣንቲ እዚ እኳ ዘይገብሮ የብሉን፣ ብገለ ኮይኑ ይከታተለና ከይህሉ። ዋ። ተቐበሎ ዶ እቲ? ተቐበሎ፣ ደሓን ተቐበሎ። ሃሎ ግርማይ። ኣየ በይን፣ መቸም ትእዛዝ ግርማይ ከይተተግብር ዕጭ ሓንፈፍኩ ኢልካ ኢኻ። እ? እንታይ ኢኻ ትብል? ኣይተረድአንን ዘረባኻ። እንታይ ኮይኑ እዩ ዘይርድአካ? ንስኻ ግን ንኹሉ ነገር እናተረድአካ ከም ዘይርድአካ ኮንካ ክትሓልፎ ስለ ዝደለኻ ጥራሕ ኢኻ። እሞ ነጽሮ እንዶ ዘረባኻ። ንምንታይ ኢኻ ትሓዋውሰለይ? ደሓን በል። እንተ ዘይተረዲእካ፣ በታ ዝመጻእካያ ሰላሕ ኢልካ ንገዛኻ ተመለስ። ነየናይ መንገዲ ኢኻ? ናበይ እየ ዝምለስ? ኦፍ! ኣታ እንታይ እየ ገይረኩም ኣነ? መወዳእትኡ ንዘይትገብርዎስ ስቕ ኢልኩም ተድኩሙኒ? ግርማይ፣ ኣነጽሮ እንዶ ዘረባኻ። ፈጺመ ክሕዘካ ኣይከኣልኩን እኮ እየ ዝብለካ ዘለኹ። ደሓን በይን፣ ስሕተት እንዲኻ ሰሪሕካ፣ ኣነ ክርደአልካ። ልቡ ሎሚ እንዲኻ ረሲዕካዮ እውን ትኸውን። ነየናይ እየ ዝርስዖ? ኣንታ በይን፣ ዝኾነ ሓገዝ ከይትገብሩለን ኢለ ኣጠንቅቕ ውዒለ ሰዲደካስ፣ ኣሻብካ ደኣ ረሲዕካዮ። እዋእ። ደሓን ድያ? እንታይ ደኣ? ቃል ብቃሉ ክሳብ ዝዛረበካ ዲኻ ከይሓዝካኒ ጸኒሕካ? ግርማይ፣ ኣበይ ኣለኻ እሞ ንገረኒ። ኣንሕናስ ካልእ ኣይሓሰብናን። ሮማ ንዓናይ ክንሪኦም ምስ በለትኒ፣ ናይ መወዳእታ ክንሪኦም ኢልና ኢና ወሲድና። ኣስቤዛ እኳ ደይሓዝና። ኣየ በይን፣ ነቲ ገንዘብ ምስ ሃብኩመን ድሌተን ኣስቤዛ ክገዝኣ ዝኽእላሲ፣ ኣስቤዛ ዘይተማላእኩ ኸኣ ክትብለኒ? ደሓን ደሓን፣ ሰላም ክንብሎም ጥራይ ፍቐደልና። ካብዛ ኣፍ ደገ ዶ ካልኣይ ግዜ ክምለስ ኮይነ ከይረኣኹም? በይን ስምዓኒ፣ ዓይነ ብርከይ ይኽለአኒ እብለካ ኣለኹ። ብዙሕ ግዜ ፈኪረ እንድየ ሸለል ኢለካ። ንደቀይ ብኸመይ ከም ዝወስደን ከርእየካ እየ። እንተ ምስ ሮማ ይኹን ምስ ካልእ ሰብ ከመይ ገይረ ሓዊ ከም ዝእትወልካ ግን ብተግባር ከርእየካ እየ ኣነ ግርማይ። ኣንታ ግርማይ፣ ካን ኣኺልካ ድዩ? በቃ ንዓይሲ ደቀይ ዶ ኣይኮኑን? ተረኣኽዎም እሞ እንታይ ጸገም ኣለዎ? ወሸለ ከምዚ ኢልና ተኣኻኺብና? ኣብ ዙርያኻ ከም ዘለኹ ፍለጥ። ንሮማ ኸኣ ኣብ ጥራሕ ጎልጎል መጺአ ጉድካ ነጊረ ኣብ ጎልጎል ተጸኒሓ ክትጸንሓካ እያ። ሕራይ በል ደሓን ደሓን። ሕራይ፣ ሕራይ ዝበልካዮ ይኹን። ክንምለስ ኢና። ቻው። ኢታ በይኒ፣ እንታይ ኮይኑ? ኣቲ ሰይጣን ግርማይ ብገለ ከታተለና ኣሎ። ኣነ እኳ ልበይ ኣይረግአለይን ነይሩ። ዋ። ንዕናይ በል፣ ንዕናይ። ናበይ ኢና ንኸይድ? ኣንቲ ሮማየ፣ እንታይ ደኣ ክንገብር ትደልዪ ኣለኺ? ወይ ኣነ ሮማ፣ እንተኾይነ ኢለ ደኣ በዚ ንደቁስ ኣይኮነ ሕማቕ ዝተኣዘዝኩ። ንዕሞ ንዓናይ ጥራይ። ዋ። ንዕሞ ሮማየ፣ ዘይፈለጥክዮ ነገር ኣሎ። ኣንታ በይነይ እንታይ ከይገብር ኢኻ ክንዲ ዝትፈርሖ ዘለኻ? ንዓናይ ጥራይ፣ ኣነ ሕማቕ ሰብ እኳ ክእዘኒ ይደሊ። ስምዕኒ እሞ፣ ስምዕኒ ንዓይ። እንታይ ኢኻ ኾንካ? ኣጆኻ እንታይ ከየምጽእ ኢኻ? ንዓናይ ጥራይ። ዋ፣ ግዜ ኣኽለና ኣሎ ንዓናይ። ንዕሞ ስምዕኒ፣ ንዕ ህድእ በል። ግርማይሲ ይከታተለና ስለ ዘሎ እዩ ደዊሉለይ። ከመይ ቢልና ኢና እሞ ንሱ ከሎ እተን ኣቖልዑት ክንወስደን ኢልኪ ትሓስቢ? ዋይ፣ ኣንታ ንሱ ኸኣ እባ ኣሎ እዩ። ዋይ፣ እሞ እዚኣ በጺሕና ክንምለስ? ደሓን፣ ንኹሉ ግዜ እኮ ምሳና ክኾና እየን እዘን ኣቖልዑት። ሕጂ ንዕናይ ንመለስ። ዳሕራይ ከኣ ከም ሽጣራና መጺእና ንወስደን። ዋይ፣ እንታይ መኻልፉ በሃሊ እዚ ደቀይ። ኣብዚ ኣፍ ደገ በበጺሕና ክንምለስ ኩሉ ግዜ? ደሓን፣ ደሓን፣ ንኹሉ ግዜ ኣለዎ። ንዕናይ ጥራይ ንዓይ ስምዕኒ። ወይ፣ እንታይ በይነይ? ንዕናይ፣ ኣማራጺ የብልናን ወላ ሓደ። እንታይ ከ ክንገብር? ኣረሜን ዝኾነ ኣቦ ፈጢሩለን እዘን ኣቖልዑት። ብኹሉ ከኣ ንዓይ ብዓንቀረይ ይሕዘኒ እዩ። ዋ፣ ከመይ ዝበልዎ ጋኔን እዩ እዚ ደቀይ። ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፋሕቲ ርሻናት ዓዲግኩም ብምቾት ክትነብሩ ኮነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ፣ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ፣ 5700 ስኩዌር ፊት ዝዓቐኑ፣ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን፣ +256 759 757 600። 191 ካምፓላ፣ +167 893 963 28 ዋትስኣፕ ደውሉልና፣ ተወከሱና። ኮንከርድ ኣፓርትመንት። ኣታ መን እያ? ኣታ ስደደሎ! ስደደሎ ነቸኩል! ይታ ጌች፣ እንታይ ኣሎ ድዩ ሓድሽ ነገር? እንታይ ክድህል? ግርማይ ኩሉ ነገር ፈሊጡ። ኣ? ኩሉ ነገር ምሳኻ ከም ዘለኹ? ኣዋሪድኒ፣ ኣዋሪድኒ ዝቶርማስ ቆልዓ። ማለት ብኸመይ? ኣታ ቻኩር፣ ንስኻ ምሳይ ከም ዘለኻ ፈሊጡ ግርማ። ዘሰንብድካ ኣይኮነን። ናይቲ ሰነፍ ቆልዓ እዩ ዘሕርቐኒ ዘሎ እምበር፣ ገሚትናዮ ዝነበርና ነገር እዩ። ሕራይ፣ እንታይ ከ ኢልካ? እንታይ ኢልካ? ብጣዕሚ እዩ ዝገርመካ። ኩሉ ነገር ፈሊጥዎ እዩ። ስለዚ ኣብ ውሽጢ 20 ደቂቕ ክሰዶም ኣለካ እዩ። ንቻኮርን ንሓፍቱን ክሰዶም ኣለካ እዩ። እሞ ስደዶም እንተኢልካ ኣታ ጌች እሞ ደይ ትሰደና? ኣታ እንታይ ኢኻ ትዛረብ ዘላ? እንታይ ከም ዘጋጥመካ ናብኡ እንተኸድካ ምግማቱ ትስእን? ኣ? ቻኩር፣ ግርማይ እኮ ሰብ ኣይኮነን፣ ኣረሜን እኮ እዩ። ክገርመካ፣ ኩለን ዘን ነገራት ምስ ነገረኒ፣ ካብ ብልበይ ተበሳጭ። የጋንን ኣይኮንኩን ዘለኹ። ኣነ ክንድዚ ዝኣክል ገንዘብ ዘሚትካኒ ሱቕ ኢለ ካብ ዝነብር፣ ንዕኡ እውን ክቐትሎ እየ፣ ናተይ ህይወት ከኣ ወላ ሓንቲ ዘገድሰኒ ኣይኮነን ኢለ። ብጣዕሚ እዩ ዝገርመካ፣ ለሚንኒ። ትኣምነኒ? ለሚንኒ እንተበልኩኻ ትኣምነኒ ዶ? እንታይ እንዳበለ? ካባይ ካብ ግርማይ ምስጢር ዘውጽእ፣ ኣነ ኣሚነዮ ነይረ፣ ምሳይ እንዳነበረ ነይሩ፣ ምስጢር ዘውጽእ፣ በጃኻ ናብ ኢደይ ከም ዝኣቱ ጥራሕ ግበሮ ቻኩር ኢሉ። ብጣዕሚ እዩ ዝገርመካ። ክቐትለኒ ማለት ድዩ? ኣረሜን እዩ ግርማ። ሞት እኮ ሓደ ዓይነት እኮ እዩ። ኣነ ቀቲለካስ ሞት እንድዩ። በጃኻ ንስኻ ካብ ትቐትሎ ናተይ መቕጻዕቲ ክፈልጦ ክኽእል ኣለዎ። በጃኻ ናብ ኢደይ ኣረክበኒ እዩ። ሓደ ነገር ከረድአካ ቻኩር። ኣብ ዝሓለፈ ዝገበርካዮ ጥልመት፣ ናይ ዝሓለፈ ወንጀልካ ብዙሕ ነገር ተዘራሪብናሉ ኢና። እዛ ነገር እዚኣ ሓሲብናያ ዝነበርና ኸኣ ወላ ሓንቲ ክትከውን ኣይትኽእልን። ስለዚ እዛ ቆልዓ እውን ናብ ሓዋ ክመልሳ እየ፣ ንስኻ እውን ክትከይድ ኢኻ። ከም ዝብለካ ግን ናብ ግርማይ ገጽካ እንተ ደኣ ኸይድካ ባዕልኻ ህይወትካ ትፈርዳ ኣለኻ ማለት እዩ። እዚ ዓብዪ ነገር ክነግረካ ዝደሊ ቻኩር፣ ናይ ትዝታ ጥልመት ርኢኻ እያ። ኣነ እኮ እዚ ነገራት ክገብር፣ ነዚ ነገራት ከዋድድ እኮ ብዙሕ ገንዘብ እየ ዘውፅእ ዘለኹ። ትፈልጥ ኢኻ? ኣይጠፍአካን። ብዙሕ ገንዘብ እየ ዘውፅእ ዘለኹ። የላን፣ ኣይትሕግዘንን ዘላ። ስለዚ ብቐዳማይ እውን ወስ ኣቢለልካ እየ። ሕጂ ክነግረካ ደልየ ዘለኹ ነገር፣ እዛ ናይ ሕጂ ፕሮሰስ ፈሺላ እያ። በቃ ዋላ ሓንቲ ክንገብር ኣይንኽእል ኢና። ካሊእ ሓድሽ ፕላን ክንሓስብ ኢና ተሓጋጊዝና። ቻኩር፣ እመነኒ፣ ከምቲ ዝደልዮ ሓጊዝካኒ፣ ገንዘበይ ናብ ኢደይ እንተ ደኣ ኣእትየዮ፣ እቲ ናይ ትዝታ ነበረ ብፅሒት ክበካ እየ። ኣነ ደኣ ጸገም የብለይን። ብቻ ኣብ ግርማይ ኢድ ክኣቱ ስለ ዘይደሊ። ክልተ ነገር ቻኩር፣ ናብ ግርማይ ገጽካ ክትቀርብ የብልካን። ርግጸኛ እየ፣ ልክዕ ኣብ ዝረኸበካ ደቂቕ ህይወትካ እያ። ርግጸኛ እየ። ኣንታ እሞ ጌች፣ ንሱ ተረዲእኒ እኮ ምሳኻ ክሰርሕ ይብለካ ኣለኹ። ጽቡቕ ቻኩር፣ ስለዚ ካብኡ ተሰዊርካ ካሊእ ንሓስቦ ነገር ክህሉ እዩ፣ ዓቢ ነገር ክንሓስብ ኢና። ኣነ ንስኻን ብሓድሽ መስመር ክንራኸብ ኢና። ሕራይ። ነግረካ፣ ሓድሽ ሲም ኣሎ ዘዳለኽዎ፣ ሓድሽ ላይናት ኣሎ። ንሱ ከትሕዘካ እየ። ሕራይ። ጽቡቕ። ከም ዝበልኩኻ ዓቢ ነገር ክንሓስብ ኢና። ሓደ ነገር ግን ናይ መጨረሻ ከጠንቅቐካ ዝደሊ፣ ብሕጂ ንሓስቦ ኣነ ንስኻን ናይ መጨረሻ ውሳነ እዩ ክኸውን። ኣብዚ ሓሳብ እዚ ዕንቅፋት እንተ ደኣ መጺኡ፣ እታ ተረድአኒ ቻኮ። ብሕጂ ንሓስቦ ነገር ብጀካይን ብጀካኻን ዝፈልጦ ሰብ የለን። ኣብ ክልቴና እዩ እቲ ምስጢር። ኣብ መንጎይን ኣብ መንጎኻን ንዝግበር ነገር እንድሕር ጠሊምካኒ፣ እንድሕር ኣግዲዕካኒ ግን፣ ብእውነት እየ ዝብለካ ዘለኹ፣ ጸልማት እያ። ብድሕሪኡ ምንባር ኣየድልየንን እዩ። ተለኻኺምና ክንጠፍእ ኢና ኩልና። ንዕኡ እውን ኣይምሕሮን እየ፣ ንስኻ እውን ኣይትነብርን፣ ኣነ እውን ምንባር ኣየድልየንን እዩ ብድሕሪኡ። ቻኩር ዋዛ ኣይኮነን። 16 ዓመት ጭቕቕ ኢለ ዘጥረኽዎ ይወርርኒ ዘሎ። በቃ ሕራይ ተስማዕሚዐ ኣለኹ። ከም ዘይጠልመካ ቃል እኣትወልካ ኣለኹ። መን እያ? ዘይመርከቲ ጥልመት ምክሕሓድ ኮይኑ መናወፂ ሰብ እውን እቲ ክቡር ኮይኑ መላገፂ። ዓለም ጠምትና እሞ ሰብ ክባ ምረፂ። ውረድ ደይብ እምባ ሩባ ሕልሚ ምንባረይ ንክረኽባ እንክቃለስ ኣብ ጸላም ብሃሰስ ዝደኸመት ነብሰይ ንኽትድበስ ፍቕሪ ሰዓሪ ሓጎስ ንበሪ ዕርቂ ንመዛኑይ ፍቕሪ መሃሪ ነንኽጓዓዝ መኻልፍ ኣይትኹኑ ምስ ቅንኢ ቅንኡ ንዑ መሳይ ይኹኑ። ደልሃመት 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 ደልሃመት።